ሰላም ዝኸበርኩም ተኸታተልቲ እዚ መደብ እዚ፣ ከም ዝኾነ ንሎማዓንቲ ሒዘልኩም መፂአ ዘለኹ HTML ብትግርኛ ኣብ ሞባይል ፓርት 7 እዩ ማለት እዩ። ሓራይ ንሎማዓንቲ ዘምፅእክዎ ድማ ከመይ ጌርና ኣብ ኣይፍሬም ካልእ ፔጅ ንኸፍት ማለት እዩ። ሓራይ መጀመርታ ሕጂ እዚ ናይ ቀዳማይ ቱቶርያል MP4 ኣሎ፣ መጀመርያ ንርኣዮ። እዚኣ እታ ቪድዮ እዚኣ ሕጂ መፂኣ ኣላ። እዛ ቪድዮ እንከላ ካልእ ሕጂ እዛ ታር HTML ኣብኣ ከመይ ጌርና ንቕይራ እዩ። ሕጂ ኣንከር href መጀመርያ ንፅሕፎ a ስኒፐት እዩ መፂና ኣሎ። እዚ እንታይ ንገብር ኣብዚ ሕጂ a href ዝብል ዘሎ እንታይ ንብላ፣ እዛ ታር HTML ኢና ነእትዋ፣ እዛ ታርጌት ማለት እዩ። tar.html ኢልና ጽሒፍና ኣለና ማለት እዩ። ሓራይ ኣብዚኣ ሕጂ እንታይ ኢና ንገብር? ኣብዚኣ ታርጌት ክንጽሕፍ ኣለና። ወይ ኣብዚኣ መጀመርታ ኔም ኢልና ነዚኣ ኔም ንህባ። ኔም ኢልና ሽም ንህባ ማለት እዩ። ኔም ሕጂ ኣይፍሬም ይኹን ክትህብዎ ትኽእሉ። IF ገይረ ኣለኹ። ሕጂ ንስኹም ድማ እታ ሽም ኢኹም ኣብዚኣ ተእትውዋ ማለት እዩ። እዚኣ href ሕጂ እንታይ ትገብሩ? እዚኣ ታርጌት ኢልኩም ትኸፍቱ። ታርጌት እዚኣ ሕጂ መፂኣትለይ ምሽ ኣላ ታርጌት። ንሳ ክሊክ ገይረ ታርጌት ሕጂ ኣብያ ኣእትዋ ደልየ። ኣብዚኣ fi ስለ ዝበልኳ ሽማ እዚኣ ሕጂ IF፣ ሶሪ፣ IF ስለ ዝበልኳ እዚኣ ኢፍ ስለ ዘላ ኢፍ ገይረ ኢፍ ተልያ እዚኣ ሕጂ ኣብኣ ትኣትወለያ ማለት እዩ። ነዚ ሕጂ እንታይ ጠዊቓ እያ ግና ክትኣትወለያ? ሕጂ ኣብዚ ዝኾነ ሕጂ ዋላ ጽሑፍ ክኣቱ እንታይ ይገብር? tar.ht ታር ወይ ደሓን your target ክብሎ፣ your target ይገብር። እዚኣ ማለት እዚኣ ንገራ መጀመርያ your target ዝብል ሕጂ መፂና ኣሎ። እዚኣ ክሊክ ተገይረያ እዛ ኣይፍሬም እዛ ቪድዮ ዘላ ሕጂ ክትቅየር እያ ማለት እዩ። ክንርኣያ እንታይ ኮይና ተቐይራ። ሕጂ ትሪእዋ ኣለኹም። ከምዚ ጌርኩም ክትቀይሩ ትኽእሉ ኢኹም። ታርጌት ክትጽሕፉ ትኽእሉ ኢኹም ማለት እዩ። እዚኣ ተጠቂቕናዮ እውን ወላ ሓንቲ ኣይትኸውን እያ ማለት እዩ። ሕጂ ከምኡ ጌርና ምስ መስናዮ ድማ ናብኣ ትምለስ። ሕጂ እዚኣ ምስ ጠወቕናያ ተቐይራ፣ ተመሊስናያ ድማ ናብኣ ትምለስ ማለት እዩ። እዚኣ ጌርና ሕጂ ኣብኣ ነእቱ ንኽእል ኢና ማለት እዩ። ሕጂ ዋላ እዚ ንኣብነት ኔም ገለ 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 ተኣቢኩም እንታይ ትገብርዎ? ዝበላ ID ንበሎ። ID እስከ ሕጂ ንፈትኖ። ID ሓንሳብ ይሰርሕ ሓንሳብ ኣይሰርሕን እዩ። Your target ጠዊቕካ ኣይመፀንልካን፣ ናብ ካልእ ይወስደካ ኣሎ ማለት እዩ። ብኔም እዩ ዝሰርሕ ማለት እዩ። ከምኡ ጌርኩም ደሓን ክትፅሕፉ ትኽእሉ ኢኹም ማለት እዩ። ካልእ ድማ ቁሩባት ናይ ሜታ ታግ ክነግረኩም ሓሲበ ዘለኹ። ሕጂ መጀመርታ ኔም እሞ ደሓን ንበራ። እዚኣ ወዲእና ኣለና። ሕጂ ብዛዕባ ሜታ ታግ ድማ ቁሩብ ክነግረኩም ሓሲበ ነይረ። እዚ ሕጂ ኣብዚ ሓንቲ ሜታ ታግ ባዕላ ሂባትና ኣላ እዚኣ። ኣብዚኣ ሜታ HTTP content type ይብል ኣሎ። Content text HTML charset UTF። ሕጂ ብዙሕ ዓይነት ሜታ ታግ ኣሎ። ኣብ ዝሓለፈ ኣብ ዝመፅእ ሕጂ ኣብዛ ኣንዋሕ ኣቢለ ክነግረኩም። ሕጂ ግን ቁሩባት ኣብኡ ክነግረኩም። ሜታ ታግ ኩሉ ግዜ ኣብ ሄድ እዩ ዝፅሓፍ። ሕጂ ኣብዚኣ እንታይ ኢልና ሓንቲ ሜታ ኢልና ንፅሕፍ። ሜታ ስኒፐት ኣሎ፣ ሜታ ሪፍሬሽ ኣሎ፣ ሜታ UTF ኣሎ። ሜታ UTF ተጌርናዮ ከምኣ ልክዕ ከምዚኣ ዘላታ ማለት እዩ። እሳ ሕጂ ሜታ UTF ትበሃል። ካልእ እውን ሜታ UTF እውን ክትገብሩ ትኽእሉ ኢኹም። እንታይ ትገብሩ? ኣብኡ ከላ ሓፃር ፅሕፈት ሕጂ፣ ሶሪ፣ ኣብዚ እንታይ ትገብሩ? ሜታ ኢልኩም ትፅሕፉ። ሜታ ዝኾነ ሕጂ እቲ ሜታ ሕጂ ኣብኡ ከላ ብስላሽ ኢላ ኣየእትን። ሕጂ እንታይ ንገብሮ? እዚ ቻርሴት ጥራይ ኢና ንብሎ። ቻርሴት ንብሎ። ሕጂ UTF፣ TF፣ ሶሪ፣ UTF-8 እዚኣ ከምዚኣ ጌርኩም ተፂሕፍኩማ ሕጂ ንምንታይ ከም ዝኽተል እቲ ሪዛልቱ እዩ ዝነግረና ዘሎ ማለት እዩ። እዚኣ ሕጂ እዚኣን ምስዚኣ ኣብ ታሕቲኣ ዘላን ሕደ እየን። ምስዚኣ ሕጂ ኩለን ሕደ እየን ማለት እዩ። እዚኣ ሓፂርኩም ክትፅሕፉ ትኽእሉ፣ እዚኣ እውን ክትፅሕፍዋ ትኽእሉ ማለት እዩ። ሓራይ ካልእ ሓንቲ ክነግረኩም ደልየ ዘለኹ ድማ ሪፍሬሽ። ሕጂ ሪፍሬሽ ክትገብሮ ተደሊኻ ፔጅካ እዩ። ሕጂ እንታይ ንገብር? ሜታ ኢልና ሜታ ሪፍሬሽ ኣሎ። ሕጂ ኢልና ቆልና ሜታ ኢልና ጥራይ ንፅሕፍ። ሜታ ሪፍሬሽ ዝብል መፀና እዩ። ሪፍሬሽ እዚኣ HTTP equip refresh ደሓን ኩሉ ባዕሉ እዩ። መታን ከርድአና እንታይ ንገብር? መታን ከርድአና ኩሉ ባዕለይ ክፅሕፎ ማለት እዩ። ሜታ ኢልና መጀመርያ እንታይ ንገብር? HTTP equip ንገብሮ ኢና። P equip እዚኣ ኣትሪቡት እዩ። እቲ ፌስቡክ ሕጂ እንታይ ይብለና ኣሎ? እንታይ ክሳይ እዩ ዝብለና ዘሎ? ሪፍሬሽ እንዲና ኢልና ሪፍሬሽ ንብሎ። ሪፍሬሽ እዚኣ ጌርና ማለት እዩ። ሪፍሬሽ ምስ ወደና ሽዑ ኣብዚ ከታይ ንገብር? ኮንቴንት ንብሎ። ኮንቴንት ሕጂ ኣብ ክንደይ ሰከንድ፣ ክንደይ ሰከንድ ሕጂ ክትገብር ደላ? ሪፍሬሽ ሕጂ ኣብ ክንደይ ሰከንድ ትገብር ደላ? ኣብ 3 ሰከንድ ተደልዩ ሕጂ 3 ሰከንድ፣ 3 ሰከንድ ምስ ከደ እንታይ ይገብረለይ እዩ? ሪፍሬሽ ይገብረለይ ማለት እዩ። ሕጂ ንርኢ። ሕጂ ባዕላ ኣብዚኣ ላዕሊ ትሪእዋ ዘለኹም ሕጂ ባዕላ ሪፍሬሽ ክትገብር ኣይዋ፣ ባዕላ 3 ሪፍሬሽ ትገብር ኣላ፣ ባዕላ ኣውቶማቲካል ማለት እዩ። ኣይዋ፣ ባዕላ ሪፍሬሽ ትገብረላ ማለት እዩ። እዚኣ ጌርና እውን ሪፍሬሽ ክንገብር ንኽእል ኢና ማለት እዩ። ካልእ እውን ብዙሕ ኣሎ እዩ፣ ቪውፖርት ዝበሃል ኣሎ። ካልእ እውን ኣሎ፣ ከመይ ጌርካ ሕጂ በዛ ላዕሊ ትሪእዎ ዘለኹም፣ ከመይ ጌርካ፣ እዛ ላዕሊ ትሪእዋ ዘለኹም እዚኣ ዘላ፣ ንሳ ከመይ ጌርኩም ስእሊ ተምፅዋ ትኽእሉ እውን ኣሎ እዩ። ሕጂ ንዑ ኣብ ዝመፅእ ፅቡቅ ጌርና ብፓርት 8 ብዛዕባ ሜታ ታግስ ገለ ኩሉ ሊንክ ሬል እውን ኣሎ፣ ብዛዕባ CSS ኩሉ ነገራት ክነግረኩም እየ፣ ክሕብረኩም እየ። ክሳብ ሽዑ ግና ሰናይ ቀነ።